ዲፕሎማስያዊ ሕቶም ዝሓቱ። ግን እንድሕር እሱ ዋላ ተዘይተዓዊቱ ግን እቲ ባሕሪ ናይ ግድን እዩ፣ ናይ ግድን እዩ ኢሉ። እወ፣ ናይ ግድን እዩ። እዚ ከዓ ወይ ብድፕሎማስያዊ ወይ ብግዲ እቲ ባሕሪ ንወስዶ ኢና ኢሉ። ቅድሚ ሕዚ ግን እንታይ እዩ ዝብል ነይሩ? ዲፕሎማስያዊ ቋንቋ ግን ያው ናብ ውግእ ብሓይሊ ንኣቲና እዩ። በቃ ወይ ብግዲ፣ እታ ጥቕልል ዝበለት ወይ ብፍትየት ወይ ብግድስ ክንወስድ ኢና እዩ። ቅድሚ ሕዚ Significant mobilization of force on the Eritrean side, on the Tigrayan side, and also on other rebel side. Putting back the sword is not going to be an easy for these forces because now their calculation is, even if he backs down now, not because he doesn't want to materialize his threat, it is because he is not ready. Tomorrow he will be more prepared, he's going to hit us. So therefore, let's go after him before he gets fully prepared. And also, የሚካሄደው ጦርነት ሰራዊታቸው በፋኖ የተደመሰሰባቸው አረጋ ከበደ የክልሉ ፖሊስ ለቀይ ባህር ለመዝመት እንዲዘጋጁ አዘዙ። የብልጽግና የአማራ ክልል ተወካይ አረጋ ከበደ በትናንትናው ዕለት ላገዛዙ የፖሊስ አመራሮች ባደረጉት ንግግር ወደ ቀይ ባህር ለመዝመት ተዘጋጁ፣ የእናንተ ጉዳይ የክልሉ ብቻ አይደለም ሲሉ ተደምጠዋል። ፍራቻ እየታየባቸውና የተናነቃቸው ከአብይ የተላለፈላቸውን ቀጥተኛ ትዕዛዝ ለአዛዦቹ የተናገሩት አረጋ አይደለም ቀይ ባህር የሚዘምት ባህር ዳር በአግባቡ የሚጠብቅ ጦር እንደሌላቸው ይታወቃል። ብዙሕ ኣጋጣሚታት ኢትዮጵያ ንኲናት ዝኸውን ዓቕሚ የብላን በሃሊ እዩ። ካብቲ ዝብሎ ብዙሕ ነጥብታት ማለት ሓደ ቁጠባ ናይ ኢትዮጵያ ከም ኣቢ ዝብሎ ዘይኮነ ተራ መነባብሮ ናይ ህዝቢ ሓንቲ ቴሌፎን ኣልዒልኩም ደውሉ ይውል ነው። ኣብ ኢትዮጵያ ሰብ እንተለካ ወይ እውን ንኢትዮጵያ ትፈልጦ እንድሕር ኮይንካ ኣብይ ኣሕመድ ዝብሎ ዘሎን ተራ ኢትዮጵያዊ ዝነብሮ ዘሎን ሰማይ ምድርን ፍልልይ ዘሎ። ስለዚ እታ ሃገር ኣብ ከቢድ ቀውሲ ኣሎ። ድሕሪ ቁጠባዊ ፀገም ድማ ናይ ሴኪሪቲ ፀገም፣ ሰባት ብሰላም ክነብሩ ኣይክእሉን እዮም ዘለዉ። እቲ ዝዓበየ ስግኣት ናቶም ድማ ቁጠባ፣ ኪንኡ ድማ እቲ ሴኪሪቲ ወይ ከዓ ርግኣት ዘይምህላው፣ ናይ ነብስኻ ስግኣት ኩሉ ግዜ ምህላው። እዚ ኣብ ልዕሊኡ ድማ ኣዝዩ ድኹም ዲፕሎማሲ ዘለዋ ኢትዮጵያ እዩ ዝብል፣ ዝሓመቐ ዲፕሎማሲ። ገለ ካብቲ ዝብሎ ኣብነት ምስ ሶማሊላንድ ዝተገበረ MOU፣ እቲ Memorandum of Understanding ዝተባህለ፣ ፎሬን ሚኒስተር ናይቲ ሃገርን ብምሉኦም ዲፕሎማት ናይቲ ሃገርን ኣይፈልጡን እዮም ነይሮም። ኣብይ ኣሕመድ ኣናውንስመንት ምስ ገበረ እዮም ሰሚዖም፣ እንታይ ከም ዝብሉ ድማ ጠፊእዎ። ኮምፕሊትሊ ዕንደራ ከም ዝነበረን ውድቀት ናይ ኢትዮጵያ ድማ እቶም ዲፕሎማት ናይ ኢትዮጵያ ዋላ ሓንቲ ኣይፈልጡን እዮም። ብዝመሰሎ ዝኸይድ ዘሎ ኢትዮጵያ ድማ ኣብ ዝደኸመ ደረጃ ናይ ዲፕሎማሲ እያ ዘላ ኣብዚ እዋን ኢሉ። ስለዚ ዲፕሎማቲካሊ ተደኺምካ ቁጠባ ድማ 7 ዓመት ንታሕቲ ገፁ ጥራይ ዝኸይድ ዘሎ፣ ኣብ ዝኸፈ እዩ ዘሎ። ሰራዊት ናትና ሕማቕ እዩ ዘሎ። ድሮን ዶ ቴክኖሎጂ ዶ ገዚአ ዝብል ዘሎ ሓሶት እዩ። ክንዱ ዝኣክል ወታደራዊ ዓቕሚ ዝፈጠረሉ ኣይኮነን። ስለዚ ኩሉ እዚ ዝብሎ ዘሎ ጌጋ እዩ። ስለዚ እንታይ ትብሎ ኣለኻ? ኩሉ እዚ ነገራት እዚ ኣኪብካ ብዙሕ ፋክተርስ ኢኻ ትጠቅስ ዘለኻ። ሞራል ናይ ሰራዊትና ታሕቲ ከም ዘሎ፣ ኣብ መንጎ ሰራዊት ብዙሕ ምስሕሓብ ከም ዘሎን፣ ሃገር ተመቓቒላ ከም ዘላ፣ ኣብ ከምዚ ኩነታት ከላ ኩናት ምግባር ድማ ዝገደደ ሳዕቤን ከምፅእ ከም ዝኽእል እዩ። ሶ እንታይ እዩ እቲ ንስኻ ትብሎ ዘለኻ ትብሎ ኣላ። ስምዕዎ መልሲ ናቱ፣ ስፔሻሊ ከም ኤርትራውያን። And you have a pretty stark warning about the possibility of a military collapse, the collapse of the military, the economy, and all this. Outline in a short, as we go into the conclusion of our conversation, what would be the outcome if we don't heed the warning signals, the messages that are written all over the walls? What would be the scenario? There is still a slim chance to avert the war. I would like to be on that side, on, you know, cautiously optimistic side. But also I want to say to the diplomatic community, do not listen to what Asmara, Mekelle, and Addis tell you when it comes to this war. We know our people. We have entered a serious security dilemma where Abiy has created a scenario, a situation. He has threatened, and he has securitized the relationship between Ethiopia and Eritrea, between Ethiopia and the federal government and Tigray. Significant mobilization of force on the Eritrean side, on the Tigrayan side, and also on other rebel side. Putting back the sword is not going to be an easy for these forces because now their calculation is, even if he backs down now, not because he doesn't want to materialize his threat, it is because he is not ready. Tomorrow he will be more prepared, he's going to hit us. So therefore, let's go after him before he gets fully prepared. And also, አህመድ ወደ ኤርትራ አማላጅ መላካቸው ተገለጸም። በምልጃነት የተላከው ደግሞ የኬንያ መንግስት መሆኑ ታውቋል። ምልጃው የቀረበላቸው የኤርትራው ፕሬዝደንትም መተማመኛ እፈልጋለሁ የሚል ምላሽ መስጠታቸው ተሰምቷል። ጠቅላይ ሚኒስትር አብይ ወደ ኬንያው ፕሬዝደንት ዊልያም ሩቶ ደውለው ምልጃ የጠየቁት ከ2 ሳምንት በፊት ነው የሚሉት የዲፕሎማቲክ ምንጮች ዋና ጉዳያቸው ደግሞ ኢሳያስ አፈወርቂ ስለመሆናቸው ገልጸዋል። እኔ ለጦርነት አልተዘጋጀሁም፣ እርሱም ዝግጅቱን ማቆም አለበት። ሊወጋኝ እየተዘጋጀ ስለመሆኑ አውቃለሁ። በእኔ በኩል ግን የመዋጋት ፍላጎት የለኝም ብለው ለፕሬዝደንት ዊልያም ሩቶ ተናግረዋል የሚሉት የዲፕሎማቲክ ምንጮች ጠቅላይ ሚኒስትር አብይ አህመድ የኬንያ መንግስት በጉዳዩ ላይ ጣልቃ እንዲገባ ጥያቄ ስለማቅረባቸው አክለዋል። ይህንን ተከትሎም ባለፈው ሳምንት የኬንያ ብሔራዊ መረጃና ደህንነት አገልግሎት ኃላፊ የሆኑት ኑረዲን ሀጂም ወደ አስመራ ተጉዘው ከፕሬዝደንቱና ከሌሎች የኤርትራ ባለስልጣናት ጋር ተገናኝተው መወያየታቸውን አረጋግጧል። You know, the situation right now is like dry grassland. Any small match can fire it. The level of mobilization, the level of militarization of rhetoric as well as ground forces is quite significant. So we should be very careful not to buy into what the diplomats and some of the talking heads say. So there is the risk of war is extremely high, but there is still chance with a proper and timely intervention with regional as well as international players with a significant leverage to, they have to guarantee that there will be no future wars for those who are threatened. What will be the consequence? It will be the kind of war, the kind of damage and the kind of destruction we have not seen. We have been in war for the last 70, 80 years. The Eritrean war, the internal Ethiopian war. This will be the war of all wars. One, because it will be an Ethiopian internal war. When the army leaves Oromia and Amhara, these areas that are already maybe 60, 70% outside the government control, the rebels are waiting, they will materialize on this. There is no question. OLA has moved much of its forces from the western, southern frontiers with 150 kilometers of Addis. Much of its force is now saturated in that area. I believe they are waiting for opportune moment. The Fano forces have been growing in strength. When ENDF leaves for the war, I think the Ethiopia's domestic situation, internal situation, as far as the civil war is concerned, will be, you know, worsened. It will be exacerbated. ሁላችንም አጥፍተናል። እውነት ለመናገር እስ በቃ የምንልበት ጊዜ ደርሶ ይሆን የሚል ጥያቄ ጭንቅላቴ ውስጥ ይመጣል። ተላለቅን አይደል? ተባላን። አሁን በቃ አንልም። በቃ በቃ ከዚህ በኋላ ደም መፍሰስ የለበትም ማለት የለብንም። አይ ቲንክ ብዙ አመት ፈሷል አይደል? ደም እዚህ ሀገር ለበርካታ አመታት። ሶ አሁን በቃ የምንልበት ጊዜ የደረሰ ይመስለኛል። ከዚህ የሚካሄደው ጦርነት ሰራዊታቸው በፋኖ የተደመሰሰባቸው አረጋ ከበደ የክልሉ ፖሊስ ለቀይ ባህር ለመዝመት እንዲዘጋጁ አዘዙ። የብልጽግና የአማራ ክልል ተወካይ አረጋ ከበደ በትናንትናው ዕለት ለአገዛዙ የፖሊስ አመራሮች ባደረጉት ንግግር ወደ ቀይ ባህር ለመዝመት ተዘጋጁ፣ የእናንተ ጉዳይ የክልሉ ብቻ አይደለም ሲሉ ተደምጠዋል። ፍራቻ እየታየባቸውና የተናነቃቸው ከአብይ የተላለፈላቸውን ቀጥተኛ ትዕዛዝ ለአዛዦቹ የተናገሩት አረጋ አይደለም ቀይ ባህር የሚዘምት ባህር ዳር በአግባቡ የሚጠብቅ ጦር እንደሌላቸው ይታወቃል። Your article in which you presented five different scenarios on why a real war is less likely over the rhetoric. And one of the topics that you raised is the myth of military readiness. What is the real condition of Ethiopia's army today? And what makes you say so? And who does it fight for? Go on. ኣብቲ ኣገዳሲት ኣርቲክል ፅሒፉ ነይሩ። ኣብቲ ኣርቲክል ናትካ ድማ እንታይ ትብል? ኢትዮጵያ ወተሃደራዊ ድልውነት ከም ዘለዎ ብዙሕ ግዜ በቶም መራሕቲ ዝዝረብ ፅንፅዋይን ጆክ ከም ዝኾነ ኢኻ ትነግር። ንተሃዲድ ኢሎ እምበር ብተግባር ክኸውን ዝኽእል ኣይኮነን ኢኻ ትብል። ካብ ምንታይ ተበጊስካ እዩ ዝብል ሕቶ እዩ ዘሎ። As you mentioned at the beginning, the core advice of the article is to not draw your weapon, your sword, if you are not ready and willing to use it. I think that's what Abiy did. As we all remember, over the last maybe 2 years, 2.5 years, 3 years, he's been talking about access to the sea. Have a sovereign access to the sea. And I thought that was very dangerous. I thought that was misleading the nation. I thought that was misleading. Went way further than he did before the session he attended. In that speech, it was a quite dangerous speech because he went way further than he did before, clearly indicating how easy it is to crush the Eritrean forces for Ethiopia and to capture the port and make Ethiopia. ውጊያው ከተነሳ፣ የተከበረው ምክር ቤት፣ ውጊያው ከተነሳ ውጤቱ ግልጽ ነው። ግልጽ ነው ውጤቱ። ከዛ በኋላ የየ አይሰራም። አሁን አለመጀመር ማለት ነው። አሁን ውጊያ እንትና ያግዘኛል፣ እንትና ያግዘኛል የሚባል ነገር፣ ሰው እንዴት ዩክሬን እያየ፣ ፓለስቲኔን እያየ ስለማገዝ ያወራል? ማንም አይሞትልህም። ሞራል ይሰጥሃል እንጂ አይሞትልህም። መጨረሻ የምትሞተው አንተው ነህ። አያዋጣም። የእኛ መልእክት ለኤርትራ መንግስት፣ ኤርትራውያን ወንድሞቻችን ናቸው። ከእነሱ ጋር ውጊያ አንፈልግም። ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሁኑ። ዲፕሎማሲያዊ ሕቶም ዝሓቱ ግን እንድሕር እሱ ዋላ ተዘይተዓዊቱ ግን እቲ ባሕሪ ናይ ግድን እዩ፣ ናይ ግድን እዩ ኢሉ። እወ፣ ናይ ግድን እዩ። እዚ ከዓ ወይ ብዲፕሎማሲያዊ ወይ ብግድስ እቲ ባሕሪ ንወስዶ ኢና ኢሉ። ቅድሚ ሕዚ ግን እንታይ እዩ ዝብል ነይሩ? ዲፕሎማሲያዊ ቋንቋ ግን ያው ናብ ውግእ ብሓይሊ ንኣቲና እዩ። በቃ ወይ ብግድስ፣ እታ ጥቕልል ዝበለት ወይ ብፉቴት ወይ ብግድስ ክንወስድ ኢና እዩ። ቅድሚ ሕዚ፣ ቅድሚ ሰሙናት ነበረት ግን ብግዲ ክንወስድ ኢና እዩ። ሕዚ ንኣብነት ሎም መዓልቲ ሴት ዝኾነ ኣጀንዳ ክነግረካ፣ ብዳ ብልፅግና፣ ናይ ብልፅግና ኣክቲቪስታት ዝተዋሃቦ ናብ ዓሰብ ጥራሕ 3 ሚልዮን እግረኛ ሰራዊት ክኣቱ ምድላዋት ተወዲኡ ዝብል ኣጀንዳ ሴት ገይሮም ኣለዉ። ሕዚ ንኣብነት ማለት እዩ። ተረዲእኻኒ? ከምዚ ዓይነት በብመዓልቱ ፍላክቹዌት ስለ ዝገብር፣ ስለ ዝቀያየር፣ ናይ ብልፅግና ኣጀንዳ መዓልታዊ ቆሎ ጥቕጥቆ ኣጀንዳታት ሴት ስለ ዝገብር፣ ጥቕልል ዝበለ ኢሜጅ ክትህብ ኣይክእልን። ሕዚ ብግዲ ንኣቲ ኢና ኢሉ፣ ሕዚ ወይ ብልዝብ ወይ ብግዲ ከዓ ናብ ምባል ወሪዱ ኣሎ። ቀፂሉ ከዓ ብልዝብ፣ ቀፂሉ ከዓ ኣይ ዓሰብ ናይ ኤርትራ ግዝኣታዊ ሓድነት እዩ። ዓሰብስ ህዝቢ ትግራይ ንህዝቢ ኤርትራ ከም ዝሃቦም ተገይሩ ናሬት እዩ ዝግበር ዘሎ። ባዕላ እታ ኤርትራ ምስ ዓሰባ እኮ ምልክ እዩ ኣቢሉ። ሃይለ ስላሴ እኮ ብኮንፌደሬሽን የመሓድራ ነይሩ። እታ ዓሰብ እውንስ ምስ ኤርትራ ገይሩ ማለት እዩ ሃይለ ስላሴ። ደርግስ ዓቕሚ የብልናን እሞ ንደራደር እኮ ይብል ነይሩ እዩ። ኣብ መጨረሻ ናይ ውድቀት ዘመኑ ደርግ ባዕሉ። ተረዲእካ እንዲያ? ቅድሚ ንሕና ላብ ኣዲስ ኣበባ ኣራት ኪሎ ምሓዝናስ ኤርትራ ነፃ ወፂኣ ኣላ ብቃልሲ ህዝቢ ኤርትራ። ሱልካ ዘይኸውን ፅውይፅዋይ ንህዝቢ ትግራይ ልምፅል። ህዝቢ ትግራይ ብኢትዮጵያውያን ዝረአየሉ ዓይኒ ናይ ጥርጣረ ዓይኒ እዩ ይብለካ ኣሎ። ስለዚ ልክዕ ሕዚ ላበይ ትኸደላ እዛ ናይ ዓሰብን ናይ ኣብይ ኣሕመድን ከይዲ፣ እታ መልክዓ ልክዕ ከምታ ናይ ሃርጌሳ ናይ ሶማሊላንድ ከምኣ እያ ትኸውን ዘላ። ሶማሊላንድ ተስታውስ ተኾይንካ እንኳን ደስ አላችሁ ወደብ አገኘን ኢሉ ሰበር ዜና፣ ብሰበር ዜና ተዛሪቡ እዩ። ከምኡ እያ ዝብል። ሕዚ ሞ ገድፎ ይኽእል እዩ እቲ ናብ ክገድፎ ይኽእል እዩ ጥራሕ ዘይኮነስ ሓንቲ፣ ኣነ ደጊመ እዚ እውን ይነግረካ ኣለኹ። ናብ ኤርትራ ሓንቲ ጥይት ይተኩስ፣ ልክዕ ከምቲ ኣወል ናብ ትግራይ ሓንቲ ጥይት ይተኩስ እሞ ኣብይ ድሮን ኤርትራ እንታይ ከም ዝገብራ ክንርኢ ኢና ኢሉ። ኣነ እውን የለካ ኣለኹ። ትኽክል እዩ ኣወል። ናብ ኤርትራ ሓንቲ ጥይት እሞ ሓንቲ ስዳሮ እዩ እቲ ኣብይ ኣሕመድ ሽዑ ኣብ ስልጣን ዝጸንሐላ ግዜ ማክሲመም ሓንቲ ወርሒ እያ ይብለካ ኣለኹ።